ተኣሲሩ ዋዜማ። ሰብ ሃሪሙ ብኻራ። ኣነ ይፈልጦን እየ ጋይስ። ኣነ ዝፈልጥ ጆን ብላክ እየ ዝፈልጥ። ጆን ብላክ the best in the world። ምሳኡ ከይድ ነበረ እንዲ ዓርኩ ስካፍ ዝገብራት ንእሽተይ ፍልቕ ፍልቕ ድብል ደርፊ ውፅእ ነበረ ሓንቲ። ኣብ ናይ ጆን ብላክ። ምስ ጆን ብላክ ክኸይድ ነይሩ፣ ሓንቲ ደርፊ ውፅእ ነይሩ ናይ ትግራይ ገለ ትብል ባንዴራ ገይሩ። ዋይ እንድዒ ውይ ኣነ ጃኑ የማራ ናፊቐዮ። ኣቤት ትፈልጥዮ ቆለይ ትቁርጥም ዲኻ መሓዛኩ ንዑ ታሪክ ክትጥምት የስኺ። ጆኒ፣ do you know ጆኒ? ጆኒ ደኣ ሃምቦፍ ክኸፀሎ እንዲ ደል ነይሩ መሓዛይ ውይ። ከመይ ትብል ጆኒ? ዋካ ዋካ ኮይና ኣሕሊፍና ምስኡ ኣብ ላይፍ፣ ኣብ ቲክቶክ ላይፍ ኮይና ናይ ህይወት። ዋ ምሳይ እንዲ መጀመርያ መሓዛይ ነይሩ ቅድሜኺ። Who is my Johnny? መሓዘር እንታይ ትብል ኣላ? Who is my Johnny? ኣሳ 8 ወርሒ ገይሩ ዋላ ሓደ ዝኸፍለሉ የብሉን ኣሕዋተይ። ሓው ይኹን ሓብቲ ዋላ ሓደ ዝኸፍለሉ የብሉን። በቃ ኣነ ዓበይ ሓፍቱ ዋላ ሓደ ዝኸፍለሉ የብሉን ሓወይ። ኣደይ ከዓ ምስ ቆልዑታ ኣብ መዓስከር ዳባት እያ። ትነብር ማለት እዩ። ዋላ ሓደ ዝሕግዝ የብልናን። ተባህልናዮ ገንዘብ ካልእ ዓቕምና ስለ ዝኾነ ዋላ ሓደ ክንገብሮ ኣይከኣልናን ኣሕዋተይ። እዚ ብዝከኣለኩም ዓቕሚ ሓግዙኒ። በቃ እንተተኻኢሉ ዋላ ሓግዙኒ ኣሕዋተይ። ከምኡ እንተኾይኑ ዋላ ሓንቲ ኩሊት ሸይጠ ህይወት ሓወይ ከድሕን ሸር ግበሩኒ ኣሕዋተይ። ሓሚሙ በቃ ሓወይ ኣብ ሕማቕ ኩነታት እዩ ዘሎ። ኣብ መኽዚን ሓሚሙ ብጣዕሚ ሕማቕ እዩ ዘሎ ኣሕዋተይ። ሰላም ሰላም ዝኸበርኩም ተኸታተልቲ ናፊላ ሪኣክት፣ ከመይ ትጸንሑ፣ ከመይ ትቕንዩ እናበልና መደብና ጀሚርና ኔና። ዘቢሉ ድማ ሓደ ሓደ ሓደሽቲ ነገራት ሒዘልኩም ቀሪበ እኒኹ። ቅድሚኡ ግን ላይክ፣ ሼር፣ ሰብስክራይብ እናገበርኩም ፋሚሊ ምዃንና ኣይትረስዑ ኢኹም። ንኽድ ላ ቪድዮና። ትዛረብ ነበረት ጓል ከረን እያ። እፋለጣ እየን ነንሕድሕደን፣ ስእላ ምስ ረኣናያ ትፈልጣ ትኸውን እያ። ኦኬ፣ ሕጂ እታ ካልኣይቲ ድያ እዚኣ ወላ እታ ቀዳመይቲ ሰበይቲ እያ ወይ እታ ሳልሰይቲ? ኣኽበረት ቀዳመይቲ እያ። ካልእ ከኣላ ሓንቲ ቸሪኒ ከኣላ ዓይና ብተኣሽሙ ድዩ ገለ ደንቆራ ድበልዋ። እዚ ኣብ ጋሽ ባርካ ምሽ ኣሎ ዓሻ ገረብ ድዮም ገለ ድብልዎ ገረብ። ኣብ ኤርትራ ከሎ ይሕዝዋ ነይሩ ንዓ። ከምዚ ጸባ ደውፅእ ምሽ ኣሎ ኣብ ዓጌፋ ዓይነት። እወ። ብኸምኡ ዓይና ኣንቂርዋ ገለ ኢሎም ትማሊ ምስክርነት እውን ነይሮም። ዋላ ንግሆ እውን ሰሚዖም ነይሮም። ብጣዕሚ ብጣዕሚ እዩ ዝገርም ማለት እዩ። ሼር ኮፒ ሊንክ በልዎ። መኣዛ መፂኦም ኣለዉ ማለት እዩ። ሰሓብዮም ኩሉ እቲ ዶኮሜንት ሒዝኩሞ ምፁ። እወ፣ ሕጂ እንታይ ኢና ክንገብር? በብሓንቲ እንዲና ክነእትዎም፣ ምእንቲ ኩላቶም ከይዛረቡ ከይበኣሱ። ሕጂ በብሓንቲ ክነእትዎም እንዲና። መጀመርታ ንስኻ ደሓን ቀጽል እሞ፣ ሓንሳብ ታብታብ ሄሎ ሄሎ፣ ሸላ ድማሊ ኣሎ ምሳኹም። I live in Holland. I am from Eritrea. I talk about Yavinia and Adonai. I talk about these people too. You live in Ethiopia. You play big game. ግን I say something, the wrong, Sofita, this man, you make in the TV show. This is no good for Adonai. Adonai, you write for him message, you don't accept him. On there, you make the block, you make the account, the for people you follow, you make you the people block. I don't know what happened in these people. Then you make like, I don't like this. You know, Abyssinia, you come the in 30 up for 500 years. I see the history, you go no good. The history, I see no good. From Seifu, this is, you tell the Adonai, you tell can sorry, or you make is human being like you. Yeah, you see Shala, what he say. Yeah, Yusuf, you can't say something, you can't bring for him, you can't ask him in your TV show or in YouTube show, what you make in your life. Yeah, ግን is no good for what you do it before for this woman. You bring just woman. This is your family, you know. Your Adonai is your brother. But this is your sister. But yeah. You say ኩሕላይ ከ እንታይ ተዘክረካ? ሽም ዳዕራይ። ኩሕላይ። በዓል ኩሕላይ ኢኹም ክትምዕዱና ትመፁ። እንታይ ክትዛረብ? ክትዛረብ ኢኻ? ናበይ ኢና ንኸዶ? ክንደይ ክትዛረብ ኢኻ? ሃሎ። ኩሕላይ ብዕራይ ዲኻ ኢልካ? እቲ ዓይኑ ኩሕላይ በርሃይ ጨላይሲ ኣብ ዓዲ ክኸይድ ከለኹ ኣቦ ሓጎይሲ ኩሕላይ ጨላይ በርሃይ ብሎም ምሽ ቶም ኣብዕር ሽዑ ክብሉ ነይሮም ማለት እዩ። እዚ ኸዓ መን እዩ ሽሙ ኢልካ ግንፅል ተበልካስ ኩሕላይ። ዓይኒ እምበር ከምኡ ተበልካስ ተረእኻዮ እቲ ገጽካስ ከምኡ ኮይኑ ተሰሚዕኒ እምበር ተገምጢሉ ዘሎ ሰብ እዚ በዚ ደቂሱ ዘሎ እንድዩ። ብዕራይ ኮይኑ እኮ ተሰሚዕኒ። እስኻ ብናይ መን ገንዘብ ኣቲኻ? መን እታትካ ንዓኻ ካብ ሊብያ ንኤውሮጳስ መን እታትካ? ኣዲ ብሌና እንታይ ድያ? ቻይናዊት ድያ? ሕጂ ኣብ ውሽጢ ኣሎ ድዩ? ግደፎም ክረኽቦ እየ። ራስ ብራስ ክረኽቦ እየ። ኣብዚኣ ምጻእ። ዓንቶ ፊልም ሽሉ ነይሩ። ድያ ንሕና ጉዳይ ኣላትና ኮይና እታ ጉዳይ ክንብላ ኢልና እምበር ብዙሕ ምዙ ክተሃለኽ ከማን ኣይደልን። ሕጂ ንሕና ስራሕ ኣለና፣ ኣብ ስራሕና ጥራሕ ከይድና ማለት እዩ። ብዛዕባ ናይ ኣድናይ ንሎም መዓልቲ ተራኺብና ጉዳይ ናይ ኣድናይ ከይድና ማለት እዩ። ንዕኡ ግን ክልተ ሕቶ እየ ክሓቶ፣ ክልተ ሕቶ ጥራይ። ካልእ እዚ ዓጀውጀው ወይ ድማ ፀርፍታት ፀርፊ ዝጥቀም ተኮይኑ እዚ ኣስፊሕና ክንተሓሓዞ ኢና ማለት እዩ። እንተ ደኣ ብሓሳብ ክዛረብ ተኮይኑ፣ ክብድህ ተኮይኑ፣ ክምጉት ተኮይኑ ግን ክልተ ሕቶ እየ ክሓቶ። ተቐዳሚቲ ካብ ሊብያ ንኤውሮጳ ብናይ መን ስደት ኣቲኻ? መን እቲካ? ንጹር መልሲ። እታ ካልኣይቲ ኸዓ ባዕልና ንሕግዝና እንተጋሩ ዶ ገለገለ ዘልካያ ኸዓ እዛ ቆልዓ እዚኣ ስጋ ሕጂ ተዋፅኣላ እንደሎ። ስጋ ሕጂ ተዋፅኣላ ብውሽጢ ኣይፅሕፉለይ ኣብሉኒ ኢላትካ ኣላ ማለት እዩ። ናይ ብሓቂ እንተ ትሕግዛ ተኾንካ ከራኽበኪ ሕጂ ምስኣ ሃየ ርእየና ብተግባር። ኣብ ገዛኻ ኣምፂኻ በቲኦም ጊፍተራት ናትካ ጌርካ ሓግዛ። ክንተሓሓዝ ኢና ፅቡቅ ጌርና ማለት እዩ። ንመን ኢኻ ንስኻ ሓንቲ ዓሳ ደርቢኻ ከይድካሲ ፍርቂ ፐርሰንት ናብኡ እዩ ዝኸይድ። ኣበይ ከይዱ? ኣብ ናይ በዓል በዓል ሙሻዕ ጌርና እንዲና ሓጊዝናያ እታ ቆልዓ። እቲ መሬት ነቶም ክትመልሰሎም ዲኻ ወላ እንታይ ክትገብሮም ኢኻ? ናይ ሱዳን መሬት? ናይ ኣብ ኤርትራ። እሱ እንታይ ንገብሮ መስለካ? እዚ ሰሃራ ምሽ ኣሎ፣ በዚ በዓል መዕጠር። በዚ ሳሕል ቦታ ኣብኡ ቦታ ተሃብካዮም፣ እቲ ዓዲ፣ እቲ ከተማ ናታ ይምዕብል። በርከስ፣ ባዕሉ ከይዱ ዝኸደ ከም ብሓድሽ ባዕሉ ክመጽእ ከሎ ብጣዕሚ ኣሸጋሪ ስለ ዝኾነ፣ በዚ በዓል መዕጥር፣ ሰፊሕ ጎላጎል ኣሎ። እሱ መልሲ ካብ መራሒና ዘሎ ሃብሽ። እዎ፣ ኣነ ንዑ ሓሳብ እዩ። እዋ፣ ከምዚ ሕጂ እቶም መሬት ተሓዲጎም ዘለዉ ከምዚ፣ ያ፣ ከምዚ በላ ኣብኡ ገዛውቲ ስርሕኩም ማይካ፣ ማያት ይህሉ እዩ፣ ኩዒትካ ትሕቲ መሬት። ያ፣ ኣብኡ ጀርዲናት ገለገለ ንገብሮ። ኣብኡ ጀርዲናት ጌርካ ገለ ከምኡ ራክሻ ገለ ትቦም ዞም ሰለስተ እግሪ ምሰላ ተር፣ ተር፣ ተር። ና፣ ና፣ ንሰን ተርፋ፣ ንሰን ተርፋ። እንታይ ክገብር ኣላ? ና፣ ና፣ ብኤሌክትሪክ እምበር ኖርማል ብኤሌክትሪክ ጀነሬተር ገለ ዝሰርሐሉ። እዎ፣ ዘላ ኤሌክትሪክ፣ ኦኬ፣ ጽብቕቲ ሓሳብ እያ። ያ። ሕጂ፣ ኩሉ ኣነ ከም ሓሳብ ተፈናቂሎም ዝከዶም፣ ተፈናቂሎም ከዓ ክትእትዎም ጸገም የብሉን። ግን ኣብቲ ዘሎ ከምዚ ሕጂ፣ ሰፊሕ ጎላጉል፣ ዘይሕረስ ምሽ ቦታታት ኣሎ፣ ዘይሕረስ ዘይዝራእ፣ ኣብኡ ኣምጺእኻ ዒላታት ዲጋታት ሃኒጽካ ኣስሪሕካ ብናቶም ስታይ ጌርካ ሃኒጾም ክነብሩ ይኽእሉ እዮም። በዓል ስዑድ ዓረብ እኳ በረኻ ነይሮም። ያ። ሰሕራ እዩ ነይሩ። ሕጂ ከተማ ተቀይሩ ኣሎ። ሕጂ ከምኡ ጌርካ ነዚ ቦታታት እዚ ክተሳፍሓሉ ኣለካ መን ሽምካ። Okay, thank you፣ መራሒ። Thank you, thank you። የለን፣ ልቺ የለን። በጊዕ ካብ ሃይኮታ ትመጽእ ኣላ፣ ከመይ ጌርና ክነእትዋ ንኽእል ሓሳብ ተለኩም ኢልና። ሕጂ ንበዓል ዝወዲ ጋሽ ገለ ዝበሃል ዘሎ ወዲ ደቂ ጋሽ ባርካ ስለ ዝኾኑ ነታ በጊዕ ከመይ ጌራ ካብ ሃይኮታ ትኣቱ ሓግዝዎ ንብሎም ኣለና። ካልእ እኮ የላን፣ ኢሳያስ እኮ መሊሱ እኮ። ባናና ከይተጨፍለቐ ከይመሽመሸ ካብ ጋሽ ባርካ ከመይ ጌርና ነእትዎ ኢሉ ሓቲትና። ኢሳያስ ንዓና ተመሊሱ ሓቲትና። እዚ ሕቶ ኢሳያስ ኮይና ኢና ክንሓይትና መጺኡ። ኤሌክትሪክ የለን ኣብዚ ዓድስ ኤሌክትሪክ የለን ብለና ኢሳያስ መጺኡ። ሕጂ ንሕና ንዓኻ ኣይኮንና ንሓተካ ደለና ወይ ንዝኾነ ዝሓቶ የለን። እንታይ ኢና ንብል ዘለና መሲልካ? ብዛዕባ ናይ ኤርትራ ኩነታት ኢና ደኣ ንዕልል ደለና እምበር፣ I wish እስኻ እንተትኸውን ትመራሒ ካልእ እትረፍ ምሓተትናካ። በቃ ከምዚ ከማን መጺኻስ ምተዛረብካና። ሕጂ ክንሓቶ ዘይንኽእል ስርዓት ኣሎ ኢልና ኢና ንዛረብ ዘለና። ተዝህሉ ደኣ ኣብዚ ደኣ እንታይ ኢልና? ሕጂ ሲ ዋላ ብዝኾነ መገዲ ኣብ መወዳእታ ግን ጥቕልል ኣቢልና እንታይ መሲልካ? At the end of the day እታ ኣብ ኩላትና ትጠምረና እንታይ እያ? ኤርትራ ሉላዊት ሃገር እያ፣ ገለ ኣብ ዘማቲ የለን። ብዛዕባ ክትውረር የብላን ገለ ኣይኮነን ትባእሲ። ኣብ ኤርትራ ግን ፍትሒ የድልየና እዩ። ኤርትራ ፍትሓዊት ሃገር ክትከውን ኣለዋ። ዜጋታታ ክቐስኑ ኣለዎም፣ ዜጋታታ ክነብሩ ኣለዎም። ሕጂ ኣብ ኤርትራ ኣብዚ እንድሕር ተሰማሚዕና እንታይ ዓይነት ለውጢ ክመጽእ ኣለዎ? ኣብኡ ዲስካስ ክግበር ይከኣል እዩ። ገሊኡ ሰብ ፖሊሲ ቼንጅ ክብል ይኽእል እዩ። ገሊኡ ኖ ስርዓት ንለውጥ ክብል ይኽእል እዩ። ሓንቶይ ጽቡቕ ሕቶ ኣልዒልካ ነርካ። ሕራይ ስርዓት ሲለወጥ ክንትክኦ ንኽእል ዶ ኢልካ ነርካ ንኣብነት። እዚ ጽቡቕ ሕቶ እዩ። ሕጂ ኣብዚ ዲስካስ ክግበር ይከኣል እዩ። ኣብ ሓንቲ ነገር ግን ክንሰማማዕ ኣለና። መጀመርያ ኣብ ኤርትራ ፍትሒ የድሉ ዶ? 44 ነጥቢ። ኣብ ኤርትራ እሱራት ካብ ገሃነም ክወፁ ኣለዎም ዶ? እወ። ሕጂ ዋላ እውን እቶም እሱራት ሲ እቲ ሕቶ ክኸውን ዘለዎስ ንምንታይ ከመይ ኣይኮነን? ክእሰሩ እንተኾይኖም ከይተረፈ ኣብ ግቡእ እስር ቤት ኣታሕዛ ብግቡእ ተገይሩሎም ስድርኦም እንዳበጽሕዎም ብጥንቁቕ ኣገባብ እዮም ከማን ክእሰሩ ነይርዎም። ኖርማሊ ዋላ ኣብቲ እስር ቤት ተተዛሪብና። ሶ ሕጂ እታ ሜን ፖይንት እንታይ እያ? ዝኾነ ዜጋ ኣብ ኤርትራ ክእሰርን ኣይክእሰርን ኣይኮነን። ዋላ ክእሰር ተኾይኑ ግን ከምዚ ናይ ኤርትራ ዓይነት ኣብ ዓለም ኣይተራእየ። ኦኬ፣ ኣብ ብዙሕ ዓለም ርኢና እንዲና፣ ግን ኣባና ዘሎ ከዓ ንኣብነት ኣብ ኢትዮጵያ ኪድ፣ ኣብ ትግራይ ኪድ፣ ኣብ ዝተፈላለዩ እስር ቤት ኮሙሉ ዓለም ኣሎ። ከምዚ ናትና ግን ከቢዱ ኣሎ። ስለዚ ብህፁፅ ኣብ ልዕሊ እዞም ዜጋታትና ተገይሩ ዘሎ ገበን ኣብ ልዕሊ ኣስቴር ዮሃንስ ድዩ ኣስቴር ፍስሃፅዮን ብምሉአን እዘን ኣዴታትናን ኣቦታትናን ወዓል ሕደር ዘይብሉ ሓንቲ ድምፂ ክትህልወና ኣለዋ። እዞም ሰባት ክወፁ ኣለዎም ዶ? 44 ነጥቢ ክወፁ ኣለዎም። ዘረባ የለን እኮ። ኣብ ጉድጓድ ከመንጭዋ ኣይነብሩን እዮም ኣቦታት። ኢድክን ከም ዝሃብክን ግን ናብ መን ሓሊፍክን? ናፍታ ሲስተረይ፣ ናፍታ እርምቲ ሓፍተይ፣ ናፍታ ንግስቲ ሓፍተይ፣ ናፍታ ኩሉ ዝፈትዋ፣ ህዝቢ ዝፈትዋ ክተጽልኣ ኣበል ጽዒርክን። ንዓይ ደኣ ከመይ ጌርክን ክትምክታኒ? ንሰላም ክትምክታ ኣይትኽእላን። ወላ ዝኾነ ኣምጺኽንስ ባዕሉ ዝጸረፈንስ ንስኽን ክተብላኒ። ኢድክን ከም ዝሃብክን ናፍታ ሲስተረይ ምስ ሓለፍክንስ ኢደን ሂበን ሕጅስ ወዲቐ ዶ ክገድፈን ኢለ። ሓደ ኣነ ሓንቲ ጓለትን ኣታ ሓንቲ ጓልስ ኩላኽን በቃ መሳኺን ገሊኽን ብሓንቲ ጥርሙዝ ትግበራ ኣብ ባር ንሕዋትክን ሰኺሮም ብጥርሙዝ ተሃርማ ሃሪምና ኢልክን ትዛረባስ ምስ ሰላም ክትወራዘያ። ኣነ ደኣ መወዳት ደኣ ረስፔክት እዩ። ክበኣሶም ኣይኮኖምስ ኣፍ ኣፎም ኣይምልስን እዩ። ስለምንታይ ረስፔክት ኣለኒ። ኣሕዋት እዮም። ወድስ ኣነ ጓል ስተይትስ ኮፍ ኢለ ሸይንስ ንወድስ ሓፍሓፍ ክብለሉ ጸዓዱ ገረኖ ኢልክን ኣብኡ የኸርድዱኺ ኸዓ። ኪዲ ቢያ ኢኻ እብልኹ ምስ ፈንፈንኹን ከዓ እንዳበኸኽን ትመጻ። ስለዚ ከም ሰላም መጠን ኣነ ስዒረክን ከም ዝኾንኩ ናብ ሓፍተይ መጺኽን ናብ ውላዱን ገለን ያሸም ያኬ ያሸም ያኬ ወላሂ ይብለክን ኣለኹ። ወለል ደኣ በላ ወላሂ ኢልክን ትምሕላ ካብ ወላሂ ትወልዳ፣ ካብ ከንፈራት ትወልዳ፣ ካብ ገዓዛይ ትወልዳ። ግዕዛይ መግዕዛይ ከዓ ኣየድልዩናን እዮም ይብለክን ኣነ ከዓ። ስለዚ ኣነ ከም ሰላም መጠን ትትብሎ ዘለኽን ግበሮ ኢለ ዝገደፍኩኽን ሰብ እየ። ካብ ምስ ናይጀርያ ዝድቅስ ኣርባዕተ ሓሙሽተ ዝገድፉኒ ምስ ሓወይ ከም ድሌተይ ክገብር መሰለይ እዩ። ውሽማ ዘእቱ ከማኺ ከልቢ ኣይኮንኩን። ውሽማ ዘምጽእ ከማኺ ሸርሙጥ ኣይኮንኩን። ኩሉ በብ ፈንፊኑ ዝገድፈኒ። 10 20 ዝኾነ ተእትዋ። 20 ዝኾነ ወዳት ተእትዋ። ዋይ። ብሻላ ክጅምር። ናይ ወዲ ሰብ ስምዒት ህዋሳት እንደ እዮም እንታይ እንታይ እዮም? አ? ናይ ወዲ ሰብ ስምዒት ህዋሳት እንታይ እንታይ እዮም? መን መን እዮም? ናይ ስምዒት ናይ ወዲ ሰብ? ህዋሳት፣ ስምዒት ህዋሳት። ስምዒት ህዋሳት፣ ስምዒት ናይ ወዲ ሰብ ስምዒት፣ ጸገማት ማለት ድዩ? ኖ፣ ኖ፣ ስምዒት ህዋሳት። ስምዒት ያ ከም በዓል ባእሲ፣ ከም በዓል ሴክስ። ሸይዳ ክመጽእ። ከመይ እዩ? ኡፍ። ኣይ፣ ኣታ ሸላ ኣነስ ናበይ ክጠፍእ? ስምዒት እኮ እዩ ዝብለካ ዘሎ፣ ስምዒትካ ትቋረጽ። ሕዘኒ እባ። ስምዒት። እሞ ብስምዒት ኣሎ ባእሲ፣ ብስምዒት ኣሎ ሴክስ። ኣንታ ሻላ ሴክስ ጥራይ ዳ ትፈቱ። ከላ፣ ከማ ንጋዕ ኪካ መስሓቅ ሰባት ገርካምና ሕጂ። ከላ ዝወዱ ንሕቱ ይጠዓየር ባ። እንታይ እዩ እዚ? ስምዒት ህዋሳት ዝበሃሉ ሻላ ክነግረካ። ስምዒት ኣድጊ፣ ስምዒት በቕሊ፣ ስምዒት ኣንጭዋ፣ ስምዒት ፈረስ፣ በቃ እዚኦም እዮም ኣርባዕተ። እንታይ እኮ ከምኡ እንድዩ። ሕል ኣለ። ኣለዉ ነው። ኣይኾነ። ኣይኾነ፣ ታስቆሎ፣ ስኻለ ካብለ ይሕሽ። ክነግረካ ሻላ ሓዊ። ስምዒት ህዋሳት ዝበሃሉ ኣፍንጫ፣ መልሓስ፣ ክትጥዕሞም በቃ ፊል ትገብሮም ነገራት። ኣታታይ ይብላ ኣለ እታ እዚ። ኣታ ስምዒት ህዋሳት ይበሃል እዚ። እንታይ ማትፈልጥ ስምዒት ህዋሳት ማታይ? ከላ ንስኻ ንባዕልኻ ትምህርቲ የብልካን፣ እዚ ደኣ ኣካልካ እንዲ ንብሲ። ንባዕሉ ሓንቲ ትምህርቲ የብሉን። ስምዒት እኮ ኣካልካ። ሕጂ ብስምዒት ኮንካ ትጻረፍ፣ ብስምዒት ኮንካ ትባል። ኣታ ሸላ ዓርኪ ሕዘን ዶ ኣፍንጫ ገለ ይብለካ፣ ስምዒት ኣፍንጫይ እንታይ ይብላ ኣሎ እዚ? ኣፍንጫ ዶ ዓንጓር እንተኸፊት ትብሎ።